سلام سلام سراويت تقرأ زمارة خنبل ورأيون شح شح حيلن اللوا هاي طلع أدرونات ينزع بعض هذا على فاطمة وجهه أتابعني ما تندوي كيف عندك لا كده أنا فاعلين كده قداتي مو هايهم زهاي نقر هاي والله هذا الله يتنكسي سلام سلام فتواتم قراتنا نيس مرة شو تهذاتلنا هم يتصنعوا لو من همزل تلمذة بحدش تحدش دينا تتملي سمت يكون يوم نسجان حدش تنقل لكم لايك شير سبسكرايب قاري ترسع زو فيديو من تالا قول سلك باصح لايك مقار جمرو سلام سلام سراويت تقرأ زمارة خنبل ورأيون شح شح حيلن اللوا قصلي جنا سراويت تقرأي سراويت TDF King نعمل كلها كومنت TDF King حمو لأنهم زهم دب هاي طلع أدرونات ينزع بعض هذا على فاطمة وجهه أتابعني ما تندوي كيف عندك لا كده أنا فاعلين كده قداتي مو هايهم زهاي نقر هاي والله هذا الله يتنكسي إذا كله تقطع عن مقطع ترجع منهم تعال يلا كله ما قاعد لا كم الصواشة عفرنا يتقرأين بوردري زي أبو ملأ كاب شافنا شاف سراويت إثيوبيا الله بخاليون زي عندي حق إتاو قدام يزرع أخهم بعفر تبلع علني كابل علن تحتي حزر أخهم موتري وزنوركم كنزل لو كابل علن تحتي تانكي يلا أير يلا درون يلا الله سر تانكي سر أير سر درون كعبو زي صبا يلا بنهنا قص نزي منهم قبر يخولن زولكم كقبر وزخولو نقاري بلهم تانكي ما صار له سر تانك اللون تانك قطمي سر تانك ونني أيري ما صار له سر أير اللون أير ون اللون أبي بعلي فلت سنحنا قنرينا دروني ما صار له سر درون اللون سراويت قدفوه ترقم زلوا نقاري يكون بتحت بعد محراون كمو تحت النيون رأيوه برأي الله ببرقل الله بساقب جي خباب النهي بسلمت بتحتها الله معراب تقرأينكا معراب سلمتن دون معرابن يوم كم زجيرهم يوم أغمي تمريهم تحت قراية تابل على النها أم حرات قيح أتو قراية تابل على تانس أزل لا تمون جوز النها كلر مريت تقراي أو تحت محرا مديوم مزلوا مريت تقراي نحنا قلنا تحتي لنا خاف تقيحون علوها ملاش لما لما ملاش مريتنا إنا نبل تمريتنا نسوس لزغنا برقص حدا زي تعيو مالت أقباب وصع زخنة نجار كزارو نسمعنا نايفانو نري خنرينا السو أيواتن أي نعومن أيواتن عناون أيواتن خنرينا زغنا قوينو تنام حراون نسي تمريت زيخ ملس ندحر قوينو معراب تقرايك ملس انت قوينو تقالوت كوابتاتنا نصح وص انت قوين جن ناي جدن تقراي نصح وص زخل مريحنت يدليا سراويت يدليا حادنت يدليا حزبن سراويتن منغستن كندي الكا تخبيب كان ده لخا جن ጌታቸው ዝባል أمريكا خيروس إتا تخبيبا خمدي إلا تخبيبا زل عدو أبي أحمد زبحال نتقرأي كم تحز خبيب واني آتيو الماميد كم عصيد تخلا إلا انسسا إلا سبا إلا خدا يدلي يمو تقرأي سراويتان نزاقس تدالو سلزلا نزيخ تملس تدالو سلزلاس أدب حزب الوا politically توقع diplomatically توقع كبل نأمريكا زخري أمريكا زلخاس حدا تقراواي النت من النت اللي نزبل نزسبزي كان زي أيل عد خات خبيبة أنها اللوت إتا تخبيبة عدي بلعلي بإرتراجس من تاينس أخونت مس إرتراس زيتو تخوست بإرتراجس أون زم تانك زيوم زم أير زيوم زم سراوت زيوم بإرتراجس أون كوب وايد اللنديني رأنا نمن تاي زي تخبيبة له يزبل كيتاچو ردا أمريكا مسؤول لنا منها أما درخات بترخو إخا إنا نولنا زيا حيث كاب حلنا خا انتاي وردك إذا كل تانك إذا كل أير إذا كل سراويت اندامت سأن تقرأي تلحس تقرأي سراويت يدالو اللو يشط اللو يسلطن اللو نخويناتيهم كم زولو زلو إيل كاتلف لف انتاي وردك إلكاس
ከምዚ ይበሎ ከቢልካ ዘይተሓቶ ትግራዋይ እንትኾን ከዕዝብ ዘሎ ኸ እኳዳስ ጌታቸው ዝገበርካ ጌርካ ትግራይ ከኣቲኻ ነቲ ዝመፅእ ኔታን ግን ካሊእን ምስጢራቱ ሒዝካ እንትኾንካ ኣቲኻ ተዛረብ እቶ እዚኣ ኩሉ ወይ የፅባነ እምበር ብትግራይ ደኣ እሞ ይዳሎን ፈረቓን ይዳሎን ጥራሕ ኣይኮነን ተኣምር ይኽፍጠር ባይዘወይ ስኢልኒ ጃህራ ከይመስለኩም ከላዓል ዝዛረቦ ዘለኹ ይመስለኩም ሕጂ ኩናት ተተጀሚራ ኢትዮጵያ ኩናት ካብ ተጀመረትላ 6 ወርሒ እንተፀኒሑ ኣብይ ኣሕመድ ኣነ ቅፅዐ ድለኹም ሞ ቅፅዐ ኩናት እንተተጀሚራ እሞ ካፍታ ዝተጀመረትላ መዓልቲ 6 ወርሒ እንተቕፂሩ ኣብይ ኣሕመድ ኣነ ቅፅዐ ኣብ 6 ወርሒ ውሽጢ ሙልጭ ኢሉ ሰራዊትን ግዝዑን ኢድ ሂቡ ኣብይ ኣሕመድ እውን ኣምሊጡ ዩናይትድ ዓረብ ኤሚሬትስ ክትረኽቦ ኢኹም እንተተጀሚራ ንኸይትጅመር ሰኢሉ ሰራዊት ኣለኒ ኣለኹ ክብል ክጅሃር የቕርብን ይብልን ኣሎ እምበር ንኸይትጅመር ልቕሶ ከም ዘሎ ፈልጥ እየ ክጅምረ ይደልን ኣይኮነን ዝብለኩም ዘሎ ነንባዕልና ክንተሓናኾት ይደሊ ግን ተን ናይ ተርሞስሞስ ናይ ሸፋቱ ኣብ ዝበፅሖ ይብለን ሓደ እንታይ ድልኒ ሕዝስ ንስኻትኩምስ ኣብ ቅድሚት ከኣሰሊፉ ክትወኩም ኣትኹም እንታይ ክትገብሩ ኢኹም ኢለ ዋነገጠም ኢሉ ክትገጥሙ ምስ TDF ምስተምሓትኩም እወ ናይ ሓቂ ትኽእልዎም ተሓይሎሙና እቲ ዝግበር ይግበር ናበይ ክትከዱ ንምንታይ ንዓዲ ኣምሓራን ዓፋርን ነረድእ ዘለና ይብል ምስ ናይ ዓፋር ምስ ዓበይቲ ዓዲ ኣብ ኢሪብቲ ብዕለት 21 መራሕቲ ሸፋቱ ምስ ዓበይቲ ዓድን ካብ ተፈላለየ ሃዱታት ዝመፁ ናይ ኢትዮጵያ ሰራዊት መራሕትን ተኣኪቦም ነይሩ ደጀን ኩንዎም ኢንቶም ሊጦም ሕሳይሉስ ሃዲምና እንተ ሃዲምኩም ናብኢኹም ክትከዱ ይብሉ ኣለኹስ ናብ ሰራዊት ኢትዮጵያ ብድሕሪኦም እዩ ዘሎ ደጀን ናይ ሰራዊት ኢትዮጵያ ኣምሓራ ኣይኮነን ዓፋር ኣይኮነን እሳቶም ዓፋርን ኣምሓራን ኢሎም እዮም ዝመፁ ደጀኖም ግን ኣይኮነን ንሕና ደጀን ዘይብሎም ክንገብሮም ክንክእል ኣለና ፋኖ እቲ ሕዚ ቁርፅን ሒለ ዘሪአኩም መረዳእታ ኣሎ ዘየድሊ ታይቶ ኢሉ ዘይሓልፎ ኦረዲ ዝበልዎ ንፈልጦ ኢና እንታይ ዘዛርብ ኣለዎ ፋኖ ሰራዊት ኢትዮጵያ ደጀን ከይረክብ ኣምሓራ ክገብር ኣሎ እጉግመ ሰራዊት ኢትዮጵያ ደጀን ከይረክብ ዓፋር ክገብር ክኽእል ኣሎ ደጀን ዘይብሉ ከዓ ደጀን ክኸውን ኣይኽእልን እዚኣታ ከይዲ ክትኮን ዘለዋ ናብዞም ልጥሩ የብሎምን ከምዚ እንተኾነ ኸኢለየዋ ስተኾይን ደኣ ትሕወስካ ምስ TDF ኮንካ ከዓ ገፅካ መሊስካ ተወቅዕ ኢሉ ተዓንቶ ዝብለኩም ዝነበርኩ እዩ ከምኡ ከም ዝገብሩ ከዓ ይጠፋእና ህወሓት ካብ ብልጽግና ሕቶ ሽምግልና ቀሪብሉ ተባሂሉ ነቲ ሽምግልና ንምዕዋት 5 ዓበይቲ ዝፍጸሙ ተግባራት ከም ዝቀረብሉ እውን ይግለጽ ኣሎ እቲ ሕቶ ሽምግልና ግዜ ንምዕዳግ ኮነ ተባሂሉ ዝተፍሓሰ ሽርሒ ዝብል ብወገን ደገፍቲ ህወሓት እናተለዓለ ይርከብ ኣብዚ ሕዚ እዋን ህወሓት ጽምዶም ዝፈጠረሎም ኣካላት ብምዃን ኩናት ንምውላዕ ይንቀሳቐስ ኣሎ ብምባል ዝኸስስ ግን ድማ ሙሉእ ሰራዊቱ ኣብ ወሰን ትግራይ ኣሰሊፉ ዝርከብ ብልጽግና ሽምግልና ዕርቂ ሓትት ከም ዘሎ እዩ ዝወጽእ ሓበሬታታት ዘመልክቱ እቲ ብኣምባሳደር ግርማ ብሩ ዝተመርሐ ሽምግልና ኦህዴም ብልጽግና ምስ ህወሓት ንምዕራይ ጽዕር ከም ዘሎ ካብ ዲፕሎማስያዊ ፍልፍላት ዝተረኸቡ ሓበሬታታት የመልክቱ ህወሓት ብብልጽግና ዝቀረበሉ ሽምግልና ዕርቂ ተተቐቢሉ 5 ነጥብታት ከም ዝማልኡሉ ዝሕብሩ ቶም ፍልፍላት ንሳቶም ድማ ከባቢታት ወልቃይትን ራያን ብመሰረት ሕጊ ቅድሚ ኩናት ናብ ዝነበሩ ኩነታት ክምለሱ ከምኡ እውን መንግስቲ ፌደራል ተመዛበልቲ መሊስካ ዳግም እግሪ ንምትካል መንግስቲ ፌደራል ኣብቲ ከባቢ ዝርከቡ ዕጡዋት ከም ዘውፅኦም ህወሓት ዝተሰረዙ ሕጋዊ ኣፍልጦ ንክምለሰሉ ማእኸላይ ኮሚቴ ውድብ ህወሓት ዝመረፀ ፍጻሜ ኮሚቴ ንጊዜያዊ ምምሕዳር ክልል ትግራይ እናመርሐ ክቅፅል ትግራይ ኣብ ፌደራል ስርዓት ዘለዋ ብጽሒት ንኽትረክብ በጀት ከም ዝልቀቕ ንዳግመ ሕውየት ቁጠባ ትግራይ ፈንድ ከም ዝቐርብ ንመስርሕ DDR ገንዘብ ከም ዝቐርብ ዝብሉ ንሽምግልና ዝኾኑ ጻዕርታትን ሕቶታትን ይቐርቡ ከም ዘለዉ እቲ ሓበሬታ ያመልክት ህወሓት ነቲ ዝቀረበሉ ሕቶ ዕርቂ ክሳብ ሕዚ መልሲ ከም ዘይሃበ ዝተገለጸ ኮይኑ ቅድም ክብል እውን ነበር ፕረዚደንት ኦባሳንጆን ኣምባሳደር ኣሜሪካዊ ኢትዮጵያ ማሲንጋ ናብ መቐለ ኣቕኒዖም ከም ዝነበሩ ይዝከር ኣምባሳደር ኣሜሪካ ኤርቪን ማሲንጋ
ሕልሶምና መቐለ ከም ዝምለሱ ቃልኣትዮም እኳ እንተነበሩ ዛጊድ ግና ኣይተመለሱን እዚ ሓበሬታ ዝተፈላለዩ ተቃረንቲ ሓሳባት እናተኣናገደ ኮይኑ ብሓደ ገጽ ብሓቂ እንተኮይኑ ሰላም ይውረድ ዝብል ብኻሊእ ገጽ ግና ስርዓት ብልጽግና ኮነ ኢሉ ግዜ ንምዕዳግ ዝገብሮ ዘሎ ውይድት ዝብል እዩ ኣብ መንጎ ሰሜናውያን ዝተፈጠረ ጽምዶ ዘስግኦቲ ስርዓት ንጸላእቱ ነጻጺሉ ንምውቃዕ ግዜ እናዓደገ ከም ዝርከብ ይዝግለጽ ከምኡውን ክረምትን ክሓልፍን ኣብ ሓጋይ ድሮናት ብስፍሓት ንምጥቃም ንሽምግልና ከም ስልቲ ይጥቀመሉ ከም ዘሎ ገለ ወሃብ ትርኢቱ ይገልጹ ብወገን ትግራይ ግና ካብ ገዲም ስርዓት ብልጽግና ብሰላማዊ ዘተ ዝፍታሕ ፖለቲካዊ ጸገም የለን ብምባል ዝተደምደመ ይመስል ሽምባር ከስ ፍታዋትን ኩራትን ተኸታተልትና ሎም ዕለት ለሓርናዮም ቪዲዮታት ዚኣቶም መስል ነይሮም ወችኩምና ተስፋ ንገብር እስከ ቃጻልን ጋን ብብለለኹም ሰናይ ጻንሕ ትኾንኩም